ሰላም ብሩኻት ክቡራት ሰማዕቲ፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። ብህይወት ክንነብር፣ ኣገልግሎትና ክንቅጽል ምሕረቱ ስለ ዝኾነ ተመስገን። እምበኣር ኣርእስትና ናይ ሕጂ እግዚኣብሔር ሰናይ ምዃኑ ንዑ ጣዕሙ ረኣዩ። እግዚኣብሔር ሰናይ ምዃኑ ንዑ ረኣዩን ጣዕሙን። መን እዩ ከምኡ ኢሉ? ዳዊት። መን እዩ ከምኡ ኢሉ? ጴጥሮስ። መን እዩ ከምኡ ኢሉ? እቶም ዝጠዓምዎ ዘበሉ ኩሎም። እግዚኣብሔር ክንፈልጦ እዩ ዝደሊ። እግዚኣብሔር ደድሕሪኡ ዘብዘብ ክንብል፣ ክንስዕቦ፣ ከነፍቅሮ እንተ ደኣ ኮይንና፣ ካብኡ ዝጠዓምና፣ ግብሩ ዝረኣና ክንከውን ይግባኣና እዩ። ግብሩ ዝረኣየ ኣብ ህይወቱ ጥዒመየ ኢሉ ክምስክር ይኽእል እዩ። ብዛዕባ ዘይጠዓምካዮ ሓደ ፍረ ብዛዕባኡ ክትዛረብ ኣይትኽእልን ኢኻ። ብዛዕባ ዘይጠዓምካዮ ሓደ መግቢ ብዛዕባኡ ክትዛረብ ኣይትኽእልን ኢኻ። ብዛዕባኡ ክትዛረብ እንተ ደኣ ኾንካ፣ ብዛዕባ ዘይጠዓምካዮ መስተ ክትዛረብ ኣይትኽእልን ኢኻ። እምበኣር እግዚኣብሔር ኣምላኽ ብግብሩ ዝረአ፣ ብመንፈሱ ዝጠዓም ኣምላኽ ምዃኑ ክንመሃር ኢና። ክፍሊ ንባብና ካብ መዝሙረ ዳዊት ካብ ምዕራፍ 34 ዘሎ ካብ 1 ክሳዕ 10 ዘሎ ከነንብብ ኢና። እግዚኣብሔር ክምህረና እሞ ክንጽሊ ኢና። ነገር ግን ኣብቲ መጨረሽታ ሓደ ደቂቕ ክተርፎ ከሎ ንሕሙማት፣ ንእሱራት፣ ዝጭነቑ፣ ራህዋ ንዝደልዩ፣ መርገም፣ ሓይሊ ሕማም ኩሉ ከፍርስ ክእለት ዘለዎ ስም ወዲ ኣምላኽ፣ እቲ ልዕሊ ኩሉ ዝኾነ፣ ንኹሉ ዘንበርክኽ፣ ብሽሙ ክጽሊ እሞ ኣብቲ ዝሕመኩም ኢድኩም ኣንብሩ። በታ ዝጽልየላ ሰዓት ጎይታ ድማ ክፍውሰኩም፣ ዘይቲ እንተልይኩም ድማ ንደገፍ ክኾነኩም ቀሪብኩም ጽንሑ። ኣብቲ ዝሕመኩም ከተንብሩ፣ ኣብ ቀረባ ዘሎ፣ ኣብ ርሑቕ ዘሎ፣ ኣብ ገዛእ ርእስኹም ኢድኩም ዘርግሑ፣ ኢድኩም ኣንብሩ። ኣብቲ ዝሕመኩም ኢድ ኣምላኽ በእዳውኩም ሓሊፋ ክትሰርሕ እያ። መንፈስ ቅዱስ ህያው እዩ። እምበኣር እግዚኣብሔር ሰናይ ምዃኑ ንዑ ረኣዩን ጣዕሙን ብዝብል ካብ መዝሙር ዳዊት 34 መበገሲ ጌርና ክንመሃር ኢና። ንጸሊ። ቅዱስ ኣቦ፣ ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ወኣምላኽ፣ ብዛዕባኻ ከይጠዓምና፣ ናትካ ነገር ኣብ ህይወትና ከይተኻፈልና ብዛዕባኻ ክንዛረብ ኣይንኽእልን ኢና እሞ፣ ኣነን ኣሕዋተይን ዘይጠዓምናካ እንተ ደኣ ኮይንና፣ ብዛዕባኻ ተሓለቕቲ ኮይንና ክንዛረብ ግቡእ ኣይኮነን እሞ፣ እቲ ዝጠዓምናዮን ዝረኣናዮን ምዝራብ ምእንቲ ክንክእል፣ ሎሚ ኣብ ህይወትና ብመንፈስ ቅዱስ ካብ ምሕረትካ እተላዕለ በቲ ደም የሱስ ክርስቶስ ንልብና ኣንጺህካ፣ ንመንፈስና ሓራ ኣውጺእካ፣ ሰላም ኣብ ልብና መሊእካ፣ ሓጎስ ኣብ ልብና ኣፍሲስካ፣ ፍቕርኻ ብመንፈስ ቅዱስ ናብ ህይወትና ኣፍሲስካ፣ ናትካ መጉስዕ እንመልስ፣ ዝበላዕናዮ፣ ዝሰተናዮ፣ ካባኻ ተቐበልናዮ ንኻልኦት ምንጋር ምእንቲ ክንክእል፣ ካባኻ ብመንፈስካ ከተጥዕመና፣ ሕያውነትካ፣ ለውሃትካ፣ ምሕረትካ፣ ጸጋኻ፣ ፈውስኻ፣ ተኣምራትካ ኣብ ህይወትና ክሓልፍ ይጽሊ ኣለኹ። እቶም ብዛዕባኻ ዝረኣዩን ዝጠዓሙን ኩሎም መስኪሮም እዮም። ዳዊት መስኪሩ፣ እታ ኣብ መሃልየ መሃልይ ዘላ ሱናማዊት መስኪራ፣ ጴጥሮስ መስኪሩ፣ ጳውሎስ መስኪሩ፣ እታ ሳምራዊት ኣብ ወንጌል ዮሃንስ ምዕራፍ 4 ዘላ መስኪራ። ብዙሓት ብዛዕባኻ መስኪሮም እዮም። ዘይጠዓምዎ ድማ ሓሶት ኣይተዛረቡን። ዝረአ፣ ዝጠዓም፣ ዝፍለጥ ኣምላኽ ስለ ዘለኻና ነመስግነካ ኣለና። ብሃሰሰ ለባም ብየብልዎ ኣብ ርሑቕ ዘሎ እንድዒ ኣሎ ኢሎምና ብንብሎ ኣይኮናን እንዛረብ ዘለና እሞ፣ ሎሚ ንዘይጠዓሙኻ ክተጥዕሞም ብሽም የሱስ ክርስቶስ ምሕረትካ ኣብ ኣሕዋተይን ኣሓተይን ኣብ ኣቦታተይን ኣዴታተይን ክዓዝዝ ብሽም የሱስ ክርስቶስ እጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብኢየሱስ ስም ኣሜን። መዝሙረ ዳዊት 34። ዳዊት ሓደ ግዜ ሳኦል ኣሳጒግዎ ሃዲሙ። ምስ ሃደመ ጸላእቲ ረኺቦሞ። ፍልስጤማውያን ሒዞም ናብቲ ንጉሶም ኣብጺሖሞ። ብዓቢ ሽግር ጠፋእኩ እናበለ ከም ሓደ ዕቡድ መሲሉ እንተለቐቕዎ ኢሉ፣ ዕቡዳት ዶ ደኣ ውሒዶም እዮም፣ ኪዱ ኣርሕቕዎ ኢሉ እግዚኣብሔር ጥበብ ሂብዎ። በታ ጥበቡ ምስ ወፀ ናብ ኣበሜሌክ ከይዱ እግዚኣብሔር ዝገበረሉ ምሕረት ኣብ መዝሙረ ዳዊት 34 ክምስክር ከሎ ከምዚ ኢሉ ዳዊት ተዛሪቡ፣ ዝጠዓሞ ተዛሪቡ። ስኸ ኣብ ገለ ሽግር ምስ ኣተኻ ብሓቂ እንተ ደኣ ጸዊዕካዮ ዝጠዓም ኣምላኽ ምዃኑ ሎሚ ክትፈልጥ ደልየ ኣለኹ። ዝፍለጥ ኣምላኽ እዩ፣ መሓሪ እዩ። ኣብ ምዕራፍ 34 ኢለ ኣለኹ። ኣብ ምዕራፍ 34 መዝሙረ ዳዊት፣ ናይ ዳዊት ኣብ ቅድሚ ኣቤሜሌክ ዕቡድ ምስ መሰለ ተሰጒጉ ኸደ። ሃዲሙ፣ ካብ ኣቤሜሌክ ሃዲሙ። ደሓር ከምቲ ዝበልኩኹም ፍልስጤማውያን ጸላእቲ ሒዞሞ ናብ መራሒኦም ንጉሶም ኣብጺሖሞ። ንሱ ድማ ዕቡድ መሲሉ ምስ ረኣዮ፣ "ኪዱ ርሕቕዎ" ምስ በለ እግዚኣብሔር ምሕረት ከም ዝገበረሉ፣ እግዚኣብሔር ከም ዝረድኦ፣ እዚ መስኪን እዚ ኣእወየ እግዚኣብሔር ረድኦ ክብል ከሎ ንርኢ። ነንብቦ እስከ። ከምዚ ድማ ይብል ካብ 1 ስጋዕ 10። ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ካብ ኢድ ጸላእተይ ዘድሓነኒ፣ ካብ ሞት ዘናገፈኒ ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ። ብመን? ብሰብ ዘይኮነ፣ ብጥበቡ ዘይኮነ፣ ብእግዚኣብሔር ነፍሰይ ክትሕበን እያ። ትሑታት፣ እቶም ንኣምላኽ ብትሕትና ዝጽበይዎ፣ ረድኤት ዝደልዩ፣ ጸጋ ምሕረት ካብ እግዚኣብሔር ዝጽበዩ ትሑታት፣ እዚ ሰሚዖም ክሕጎሱ እዮም። ብዛዕባይ ክሕበን ብእግዚኣብሔር ሰሚዖምሲ ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ እምበኣር፣ ኣቱም ንእግዚኣብሔር ዝጠዓምኩምዎ ምሳይ ኮንኩም ኣዕብይዎ፣ ልዕል ነብሎ፣ ንስሙ ሓቢርና ልዕል ነብሎ። ንእግዚኣብሔር ደለይኽዎ። ሕጂ እቲ ዝኾኖ እዩ ዝዛረብ ዘሎ። ንእግዚኣብሔር ደለይኽዎ፣ ንሱ እውን መለሰለይ። ካብ ኩሉ ፍርሃተይ፣ ናይ ሞት ፍርሃት፣ ናይ ጸላእቲ ፍርሃት፣ ናይ ጥፍኣት ፍርሃት ኣናገፈኒ። ናብኡ ዝጥምቱ ኣታ እግዚኣብሔር ዝብሉ የንጸባርቑ። ፀሓይ ጽድቂ እግዚኣብሔር እዩ። ብብርሃን ገጹ ዝቕበለካ ኣምላኽ እዩ። ናብኡ ጠምት፣ ናብኡ ጥምቱ የንጸባርቑ። ገጾም እውን ከቶ ኣይሓፍርን። እዚ መስኪን እዚ ኣእወየ፣ እዚ ዘደንግጽ መስኪንሲ ዘደንግጽ ማለት እዩ። እዛ ድኽምቲ ህይወተይ ናብ እግዚኣብሔር በቲ ሽግረይ ኣእውየ፣ እዚ መስኪን እዚ ብዛዕባ ርእሱ ይዛረብ ዘሎ፣ እዚ መስኪን እዚ ኣእወየ፣ እግዚኣብሔር ሰምዖ፣ እግዚኣብሔር እውን ሰምዖ፣ ካብ ኩሉ ጸበብኡ ኣድሓኖ። ኣብቲ ላዕሊ ካብ ኩሉ ፍርሃተይ ኣናግፈኒ። ሕጂ ኸ ካብ ኩሉ ጸበብኡ ኣድሓኖ። ካብ ኩሉ ፍርሃት፣ ካብ ኩሉ ጸበባ ዘናግፍ ዘድሕን ኣምላኽ። መልኣኽ እግዚኣብሔር ኣብ ዙርያቶም ዝፈርህዎ ይሰፍር፣ የናግፎም ከዓ። እዚ መልኣኽ እግዚኣብሔር ሓደ እዩ። መላእኽቲ እግዚኣብሔር ኣይኮነን ዝብል ዘሎ። ሓደ ካብ ኣርያም ተላኢኹ ንምድሓኑ ዝመፀ መልኣኽ እግዚኣብሔር ኣብ መጽሓፍ ቅዱስ ሓደ ሓደ ግዜ ካብ እግዚኣብሔር ተላኢኹ ዝመፀ እዩ ዘስምዕ እሞ ክርስቶስ እዩ። መልኣኽ እግዚኣብሔር ኣብ ዙርያቶም ንኣምላኽ ዝፈርህዎ ይሰፍር። ነቲ መልኣኽ ዝፈርህዎ ኣይኮነን ዝሰፍር። ንእግዚኣብሔር ኣብ ዝፈርህዎ እግዚኣብሔር ንዕኦም ክሕልዉ፣ ንዕኡ ክሕልዉ ዝልእኮ እግዚኣብሔር ተመስገን ይኹን። መልኣኽ እግዚኣብሔር ኣብ ዙርያቶም ዝፈርህዎ ይሰፍር፣ የናግፎም ከዓ እዩ። እግዚኣብሔር ሰናይ ምዃኑ ጣዕሙን ረኣዩ። ጣዕሙን ረኣዩ። ጣዕምዎ ኣብ ህይወትኩም ረኣዩ። ዝጠዓም ኣምላኽ ጣዕሙን ረኣዩ። ኣብኡ ዝውከል ሰብ ብፁዕ እዩ። ኣብ እግዚኣብሔር ተወኪሉ፣ ናብኡ ጠሚቱ፣ ኣብ እግዚኣብሔር ተወኪሉ ናብኡ እዩ። ናብ መን ተእዊ? መን እዩ ረዳኢኻ? መልኣኽ? ሽም ጻድቃናት ወይ ሽም ሓደ ጻድቕ ፍጡር? ኖ፣ ናብ እግዚኣብሔር። እግዚኣብሔር ሰናይ ምዃኑ ጥዓሙን ርኣዩን። ኣብ ህይወቱ እምበኣር ፍርሃቱ ክቕንጠጥ ከሎ፣ ጸበብኡ ክምለሽ ከሎ፣ እግዚኣብሔር ርሕራሒኡ ኣብ ልቡ፣ ምሕረቱ ፍቕሩ ከፍስስ ከሎ ርእይዎ እዩ። እግዚኣብሔር ሰናይ ምዃኑ ጣዕሙን ረኣዩን። ኣብኡ ዝውከል ሰብ ብፁዕ እዩ። ቅድም ጣዕሙ፣ ድሓር ንዑ ረኣዩ። እቲ ኣብ ህይወተይ ዝገበርዎ ኣነ ባዕለይ ምስክር እየ፣ ናይ ለውጢ ምስክር እየ። ረኣይዎ፣ እቲ ውሽጠይ ተፈጸመ ዝረአ እዩ። ትኽኢልካ ብላዕሊ ላዕሊ ዝዝረብ ኣይኮነን፣ ዝረአ እዩ። ኣብ ህይወተይ ዘምፅኦ ለውጢ ኣሎ፣ ንዑ ረኣይዎ። መዓስ ኣነ ጥዒመዮ፣ ንስኹም ከዓ ንዑ ረኣይዎ። ዝረአ እዩ ብደገ። እንታይ ኢሉ ሽዑ? ኣብኡ ዝውከል ሰብ ብፁዕ እዩ። ነቶም ዝፈርህዎ፣ ንመን? ንመልኣኽ ኣይኮነን፣ ንእግዚኣብሔር። ነቶም ዝፈርህዎ ገለ ኣይጎድሎምን እሞ፣ ኣቱም ቅዱሳኑ ንእግዚኣብሔር ፍርህዎ። ነቶም ዝፈርህዎ እንድሕር ሰናይ ዘይጎድሎም ኮይኑ ፍርህዎ። ኮራኹር ኣናብስ ይስእኑ ይጠምዩ። ኣብ በረኻ እንዲ ኮለል ዝብል ዘሎ ሳኦል ኣሳጊግዎ። ኣብ በረኻ እዩ፣ ካብ በረኻ ናብ በረኻ ምስኪናይ። ኣብኡ ኣናብስ ርኢ ኣሎ፣ ኮራኹር ኣናብስ ርኢ ኣሎ። ገሊኦም ጠምዮም፣ ደቂ ኣናብስ፣ ደቂ ተኻሉ፣ ደቂ ኣናብር ነብርታት ርኢ ኣሎ፣ ክስእኑ ክጠምዩ። ኮራኹር ኣናብስ ይስእኑን ይጠምዩ። ንእግዚኣብሔር ዝደልይዎ ግና ሰናይ ዘበለ ከቶ ኣይጎድሎምን። ኣብ ህይወቱ ርእይዎስ፣ ኣብ ደገ ድማ ክሓልየሉ ከሎ እግዚኣብሔር ርእይዎ። በዚ ምኽንያት እዚ እዩ እግዚኣብሔር ሰናይ ምዃኑ ጣዕሙን ረኣዩን ዝብል ዘሎ። ጎይታ ኣብ ህይወትና ዝጠዓምናዮ፣ ኣብ ህይወትና ዝተፈጸመ ንዑ ረኣዩ ክንብል እዩ ዝደልየና። እቲ ኣባይ ዝረኤኽምዎ ይብል ጳውሎስ። ኣብ ህይወቶም ዝረኣይዎ ኣምላኽ ዝገበሮ ኣብ ፊልጵ ምዕራፍ 4 ካብ 7 ክሳብ 10 ዘሎ ጽሒፍዎ ኣሎ። ኣብ ቤት ማእሰርቲ ደብዳቤ ጽሒፉሎም፣ ኣንቱም ሰብ ፊልጵ ኣባይ ኣብ ህይወተይ ዝረኣኹሞ ኣምላኽ ኢልዎም። ኣምላኽ ዝጠዓም ኣምላኽ እዩ። ንዑ ጣዕሙን ንዑ ረኣዩን ኢሉ ይሕብር። ዳዊት ከምኡ ኢሉ። ሱናማዊት ኣብ መሃልየ መሃልይ ምዕራፍ 5 ካብ 8 ክሳብ 16፣ ቀሚሸይ ኣውፅኤ፣ እግረይ ተሓፂበ፣ ከመይ ኢለ ክኸፍቶ ኢላቶ። ሽዑ ፈታዊኣ ኢዱ ብኖኻል ሰዲዱ ገዲፍዋ ኸይዱ። ክፍት ተበለት ስኢናቶ። ድሓር ነተን ኣዳናታታ ኢላቶ፣ ኣንቲ ፈታዊየይ ዶ ርኢኽንኦ? በዚ ደይሓለፈን? ኣንቲ ሱናማዊት፣ ኣንቲ ካብ ኩለን ኣንስቲ ትጽብቒ፣ ዝፈታዊኺ ኸመይ ዝበለ እዩ ምስ በልኣ፣ ብዛዕባ ፈታዊኣ ኣብ ህይወታ ዝገበሮ ለውጥታት ኩሉ ክዝርዝር ምስ ጀመረት፣ ፈታዊየይ እዚ እዩ ኢላተን። ሽዑ ረኺባቶ። ኩሉ እቲ ተግባሩ ኣብ ህይወታ ዝፈጸሞ ክዝክር ምስ ጀመረት፣ ከምቲ ኣብ መዝሙር ዳዊት 77 ብዛዕባ እግዚኣብሔር ክምርምር ምስ ጀመረ፣ ምሕረቱ ናብ ህይወቱ መጺኡ ንለውጢ ዝኾኖ፣ ልክዕ ነዛ ሱናማዊት ድማ ከምኡ ኮይኑላ። ዝረኣናዮ፣ ዝሰማዕናዮ፣ በእዳውና ዘዳህሰስናዮ ቃል ህይወት ንነግረኩም ኣለና ኢሉ ዮሃንስ ኣብ ቀዳማይ መልእኽቲ ዮሃንስ ምዕራፍ 1 ካብ 1 ስጋዕ 4። እግዚኣብሔር ብርሃን ምዃኑ ኣብኡ ጸልማት ከም ዘየለ ታብኡ ዝሰማዕናያ መልእኽቲ እዚኣ። ንሓድሕድና ሕብረት ኣለና ኢልና ኣብ ጸልማት ተተመላለስና ንሕሱ ሓቂ እውን ኣይንገብር ኢና ዘለና። እንተ ደኣ ኣባና ክርስቶስ ብብርሃኑ መጺኡና ግና ሓጢኣትና ዘቃልዖ እንተ ደኣ ኮይኑ፣ ንሓጢኣትና ክንናዘዝ ከለና ደም የሱስ ክርስቶስ ወዱ ካብ ኩሉ ሓጢኣትና ኣንጺሁ ሰብ ይገብረና፣ ሓራ ይገብረና፣ ንጥዕሞ ኢልዎም። ሽዑ ካብ 1 ክሳዕ 8 ዘሎ ኣንብቡ። ቀዳማይ መልእኽቲ ዮሃንስ ምዕራፍ 1። ስለዚ እታ ሱናማዊት ከዓ መስኪራ፣ ዮሃንስ መስኪሩ፣ ጴጥሮስ ኣብ ቀዳማይ ጴጥሮስ ምዕራፍ 2 እግዚኣብሔር ሕያዋይ ምዃኑ ርኢኹምን ጥዒምኩምን እንተ ደኣ ኮይንኩም ወይ ጥዒምኩም እንተ ደኣ ኮይንኩም ኢልዎም። ዝጠዓሞ እግዚኣብሔር ሓጢኣት ገይሩ ክሳዕ ምኽሓድ በፂሑ ነይሩ ሲ ይቕረ ምስ በለሉ መንፈስ ቅዱስ ናብኡ መፂኡስ ኣብ ህይወቱ ለውጢ ዝረኣየ ሰብ ጴጥሮስ ይዛረብ ኣሎ። ጴጥሮስ እኮ ካብቶም ኣይፈልጠካን እየ ዝበለ እዩ። የሱስ ክስቀል ከሎ ናብ ጌተሰማነ እናኸደ ግና ጥምት መሰበሎስ ደርሆ ከይነቀወ ሰለስተ ግዜ ክትክሕደኒ ኢኻ ዝበሎ ዘኪሩስ ደነን ኢሉ መሪር ብኽያት በኺዩ። እምነቱ ከይትጠፍእ የሱስ ብዛዕባኡ ጸልዩ ነይሩ። ድሓር ግን ክርስቶስ ምስ ተንስአ ንደቀ መዛሙርተይን ጴጥሮስን ንገርኦም ናብ ገሊላ ክቕድመኩም እዩ በልኦም ኢሉ እቲ መልኣኽ ምስ ተዛረበ ኣብቲ ጉባኤ ጴጥሮስ ከም ብሓድሽ ተሓዲሱስ መንፈስ ቅዱስ ክመጽእ ከሎ ድማ ኣብቲ ጉባኤ ነይሩስ መንፈስ ቅዱስ ተመሊኡ ጠይምዎ። እዚ ኣብ ግብረ ሃዋርያት ምዕራፍ 1ን ምዕራፍ 2ን ተጻሒፉ ኣሎ። እዚ ሰብ እዚ ንኣምላኽ ዝጠዓመ እንታይ ኢሉ ደብዳቤ ክጽሕፍ ከሎ ንኣምላኽ ሕያዋይ ምዃኑ ጥዒምኩምዎ እንተ ደኣ ኮይንኩምሲ፣ ጥዒምኩምዎ እንተ ደኣ ኮይንኩምሲ። ቀዳማይ መልእኽቲ ጴጥሮስ ምዕራፍ 2 ከምዚ ይብል፣ እምበኣርሲ ንኹሉ ክፍኣትን ኩሉ ጉርሕን ኩሉ ግብዝናን ቅንእን ኩሉ ሕሜትን ኣርሕቕዎ። እግዚኣብሔር ሕያዋይ ምዃኑ ጥዒምኩም፣ ምጥዓም ጥዒምኩም እንተኾይንኩም ሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ ተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ በሃጉ። ኣደሲ ውልድ ምስ በለስ ሕያውነታ ተርእዮ፣ ተሓቕፎ፣ ተምቆ። ከምዚ ዓይነት ኣምላኽ ዝሓቁፍ ምሕረት ዝገብር እንተ ደኣ ጥዒምኩሞ ኮይንኩም ሲ መሊስኩም ኣብኡ ክትዓብዩ እቲ ንሱ ዘይፈትዎ ዘበለ ካብ ርእስኹም ኣርሕቕዎ። ጣዕሙ ኣባኻትኩም እናወሰኸ ምእንቲ ክኸይድ እንታይ ኣርሕቑ? ክፍኣት፣ ኩሉ ጉርሒ፣ ግብዝና፣ ቅንኢ፣ ሓሜት፣ ኩሉ ኣርሕቕዎ። ቃል ኣምላኽ ከምዚ ሕጂ ተወልደ ንጸባ ክምጥምጥ መን ከም ዝመሃሮ ክሳዕ ዘይርድኣካ ውልድ ምስ በለ ጡብ ኣዲኡ ሃሰስ ዝብል ከምኡ ቃል ኣምላኽ ሃሰስ በሉ። ናቱ ምሕረት ጥዒምኩም እንተ ደኣ ኮንኩም ኢሉ። ዝጠዓመ እዩ ዝውለድ፣ ዝተወልደ እዩ ከዓ ዝዓቢ። ንኣምላኽ ከይጠዓምኩምዎ መንፈስ ቅዱስ መጺኡ ከይሓጸበኩም ብምንም ዓይነት ክትውስኹ ኢልኩም ኣይትሕሰቡ። ብምንባብ መጽሓፍ ቅዱስ ለውጢ ዝርከብ ከይመስለኩም። ንየሱስ ከም ግሊ መድሓኒኹም ኣብ ህይወትኩም እንተ ደኣ ተቐቢልኩሞ ንዓባ በቲ ኣብ ቀራንዮ ዝፈሰሰ ቅዱስ ደምካ ንጽሃኒ፣ ነዚ ውሽጠይ ሒዝዎ ዘሎ ማእሰርትታት በጥሶ፣ ነዚ ዝኸሰኒ ክስታት ደምስሶ እንተ ኢልኩሞ መንፈስ ቅዱስ መጺኡ ደሙ የንጽሃኩም እሞ ትጥዕምዎ። መንፈስ ቅዱስ ብኣኻትኩም ይሓልፍ፣ ጽሩይ ልቢ ይፈጥረልኩም። መንፈስ ቅዱስ ህላውነቱ ኣብ ህይወትኩም ይግለጽ እሞ ከምዚ እምበኣር እዩ እቲ ኣምላኽ ሲ እዚ ዘይፈለጥክዎ ብዛዕባኡ ዝሰምዕ ዝነበርኩ ወረ ዘሳድዶ ዝነበርኩ ለካ እዚ እዩ ክርስቶስ ክትብሉ ክትጅምሩ ኢኹም። ብዙሓት ኣለዉ ግና ንኣምላኽ ዘይፈልጥዎ ከም ዝፈልጥዎ ኮይኖም ዝመላለሱ። ስሕተት፣ ፍልጠት መጽሓፍ ቅዱስ ንኣምላኽ ምፍላጥ ኣይኮነን። እተን ጽሑፋት ኩለን ብዛዕባ እየን ዝዛረባ። ካብኣተን ህይወት ትረኽቡ እናመሰለኩም ለይትን መዓልትን ትምርምሩወን ኣለኹም። ህይወት ምእንቲ ክትረኽቡ ግና ናባይ ኣይትመጹን ኢኹም። ፍቕሪ ኣምላኽ ስለ ዘይብልኩም እኮ ኢኹም ኢልዎም። ወንጌል ዮሃንስ ምዕራፍ 5 ካብ 39 ክሳዕ 45 ኣንብቡ። ክሳዕ 44 ኣንብቡ። ንሓትትኩም ክብሪ ርእስኹም እናደለኹም ነዚ ክጠዓም ዘለዎ ክርስቶስ ከይጠዓምኩም ከም ትፈልጥዎ ጌርኩም ትዛረቡ ሰባት ስቶፕ፣ ኣይትፈልጥዎን ኢኹም። ንኣምላኽ ብየሱስ ክርስቶስ ኢኻ ትፈልጦ። ንሱ ሕድገት ሓጢኣት ከይሃበካ ክትፈልጦ ኣይትኽእልን ኢኻ። ከንብበልኩም ዶ? ወንጌል ዮሃንስ ይብል ኣለኹ፣ ከንብበልኩም ዶ? ሰምዕ እዝኒ ዘላቶ ይስማዕ እብል ኣለኹ። ኣብ ምዕራፍ 5 እንታይ ኢሉ? ነቶም ፈሪሳውያን፣ ነቶም ፈለጥቲ ሕጊ እንታይ ኢልዎም? ኣብ 5ይ ምዕራፍ ካብ 39፣ ካብ 38፣ በቲ ንሱ ዝለኣኾ ኣይኣመንኩምን እሞ ቃል እውን ኣይሓደረኩምን። ሕራይ ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርዎን ኣለኹም። ንሳተን ግና ብዛዕባ እየን ዝምስክራ። ናብ የሱስ ዝሕብራ እየን። ንየሱስ ክመጸኩም እሞ ተቐበልዎ፣ መድሓኒ ክልእከልኩም እየ፣ ብኡ ዝኣምን ኣይሓፍርን እዩ፣ ክጸድቕ እዩ፣ ደሙ ንሕድገት ሓጢኣት ክፈስስ እዩ ዝብል ኣብ ትንቢታት ተዛሪቦም እዮም እቶም ጽሑፋት፣ እቶም ነቢያት። ሽዑ እንታይ ኢልዎም? ህይወት ምእንቲ ክትረኸቡ ናባይ ክትመጹ ኣይትደልዩን ኢኹም። ህይወት ምሳይ እያ ዘላ ኢልዎም። ወዲ ኣምላኽ ዘለዎ ህይወት ኣሎ። ወዲ ኣምላኽ ዘይብሉ፣ ኣብ ውሽጡ ዘይተቐበለ የብሉን፣ የብልካን። ዋላ ብዛዕባ ኣምላኽ ተዛረብ፣ ዋላ ብዛዕባ የሱስ ተዛረብ፣ ንሱ ኣለካ ዶ? ብዛዕባኡ ተዛረብ ዝበለካ የለን። ብዛዕባኡ ኣውሪ ዝበለካ የለን። ኣይፈለጥካዮን። ኣለዉ እኮ ጽሑፍ ዝፈልጡ፣ ንጎይታ ግና ዘይፈልጥዎ። ጽሑፋት ፈሊጦምሲ ንኣምላኽ ዝፈለጥዎ ዝመሰሎም። ኣብ ግብሪ ሃዋርያት 18 ኣሎ እዚ ሰብኣይ እዚ። መን? ኣጵሎስ ዝበሃል ሊቅ፣ ጽሑፋት ስልጡን፣ በልበል ይብል፣ ቃል ኣምላኽ ፈሊጡ። ኣቂላስን ጵሪስቂላን ግና ከም ዘይደሓነ፣ ንየሱስ ከም ዘይተቐበለ ፈሊጦሞ፣ መንገዲ ምድሓን ኣርእዮሞ። ነንብቦ እስከ። ግብሪ ሃዋርያት 18 ካብ 24 ክሳዕ 28 መወዳእታ። ሓደ ሊቅ ኣጵሎስ ዝስሙ ኣይሁዳዊ፣ በዓል እስክንድርያ፣ ብጽሑፋት ከኣ ስልጡን ሰብኣይ ናብ ኤፌሶን መጸ። መንገዲ እግዚኣብሔር ምሁር ነበረ። ትምህርቲ ኣለዎ። ጥምቀት ዮሃንስ ጥራይ ክነሱ ዝፈልጥሲ ብመንፈስ ሞይቁ ብዛዕባ ናይ የሱስ ይነግር፣ ኣጸቢቑ እውን ይምህር ነበረ። ብዛዕባ የሱስ ይትፈልጥ፣ ንየሱስ ግን ኣይፈልጦን። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵርስቂላን ኣቂላስን ምስ ሰምዕዎ ኸዓ ወሲዶም መንገዲ ኣምላኽ ኣጸቢቖም ኣረድእዎ። እዚ ሊቅ፣ እዚኦም ክልቲኦም ዝደሓኑ፣ ክርስቶስ ከም ግሊ መድሓኒኦም ዝተቐበሉ፣ ኣብ ውሽጦም መንፈስ ኣምላኽ ዘለዎም፣ ክርስቶስ ዝተቐበሉ እዮም። ሕድገት ሓጢኣት ዝረኸቡ፣ ብደሙ ዝተሓጸቡ እዮም። ወጎይታይ ንዓይኒ ሓጢ መሓረኒ ኢሎም ብንስሓ ዝመጹ እዮም። ኣረዲኦሞ ሽዑ ናብ ኣካይያ ክሓልፍ እንተደለየ ኸዓ እቶም ኣሕዋት ከጸናንዕዎ፣ ነቶም ደቀ መዛሙርቲ ድማ ክቕበልዎ ጸሓፉሎም። ጎይታ ተቐቢሉ። ኣብኣ ምስ በጽሐ ኸዓ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። ክፈልጥ ስለ ዝጸንሐ፣ የሱስ ንሱ ክርስቶስ ምዃኑ ብጽሑፋት እናረድአ፣ እናኣርኣየ፣ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ። ጎይታ ምስ ተቐበለ ሽዑ ኩሉ በሪህሉ። መን ኣረዲእዎ? ነዚ ጽሑፋት ዝፈልጥ ክልተ ሰባት፣ ኣቂላስን ጵሪስቂላን፣ ካብ ሮማ ተሰጒጎም ናብ ቆሮንጦስ ዝመጹ ሰባት፣ በተን ጽሑፋት ገሊኦም ቅድሚ ንጎይታ ምርካቦም ስልጣን ናይ እምነት፣ ስልጣን ናይ ሃይማኖት ይረኽቡ እሞ ንሱ ዓንቃጺ ይኾኖ። ተቐበል ከም ብሓድሽ። ፍለጦ ንጎይታ። ኣብ ውሽጥኻ ይእቶ። ጣዕሞ። ዘይጠዓምካዮ ከም ዝጠዓምካዮ ኾንካ ኣይትመላለስ። ኣይትስበኽ። እንታይ ይጠቕመልካ? እንታይ ይዓብሰልካ? ብዛዕባ ኣሜሪካ ብዙሕ ፍልጠት እንተለካ እሞ ኣሜሪካ ኸድካ ሽግርካ ክትፈትሕ እንተዘይከኣልካ፣ ብዛዕባ ኣሜሪካ ምፍላጥካ ሙሉእ መዓልቲ ብዛዕባ ኣሜሪካ እንተውረኻ እንታይ ይዓብስ? እንታይ ይዓብስ? ስለዚ ብዙሓት ኣለዉ ንኣምላኽ ዘይፈልጥዎ፣ ንኣምላኽ ዘይጠዓምዎ ክነሶምሲ ከም ዝፈልጥዎ ኮይኖም፣ ከም መማህራን ሕጊ፣ ከም ፈሪሳውያን፣ ከም ጸሓፍቲ ጽሑፋት ዝምርምሩ፣ ህይወት ምእንቲ ክትረኽቡ ግና ናባይ ኣይትመጹን ኢኹም ኢሉ መኣስቕ ኢሉ። ቀጽል። ህይወት ምእንቲ ክትረኽቡ ግና ናባይ ክትመጹ ኣይትደልዩን ኢኹም። ኣነ ውዳሴ ሰብ ኣይቅበልን እየ። ሽግሮም እንታይ? ውዳሴ ሰብ ክቕበሉ፣ ናይ ሰብ ናእዳ ክደልዩ ክብሉ ሲ ንክርስቶስ ወጊዶሞ፣ ኣልዮሞ፣ ብዛዕባኡ ክዛረቡ ይደልዩን እዮም። ክብረት ከይጎድሎም። መን እዮም እዚኦም? ፈሪሳውያን፣ ካህናት፣ ጸሓፍቲ ሕጊ። እንታይ ድልዎም ኣብ 45? ኣነ ኣብ ኣቦ ዝኸሰኩም ኣይምሰልኩም ኢልዎም። ቁፅሪ 44፣ ንስኻትኩም ኣብ ንሓድሕድኩም ክብረት እትቀባበሉ፣ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኽእለልኩም? ክብረቶም ከይፅረፍ፣ ከይነዓቑ፣ ከይትነዓቕ፣ ከይብሉኻ፣ ከይብሉኺ። ክብረት ሰብ እናደለኻስ ክብረት ካብ እግዚኣብሔር ብመንፈስ ቅዱስ እትመፅእ እትንዓቕ፣ ንዓኻ እግዚኣብሔር ይዛረበካ፣ ንዓኺ። ስለዚ እንታይ ኢልዎም? ኣነ ውዳሴ ሰብ ኣይቅበልን እየ። ፍቕሪ ኣምላኽ ከም ዘይብልኩም ግና እፈልጠኩም ኣለኹ። ኣነ ብስም ኣቦይ መጻእኩ እሞ ኣይተቐበልኩምን፣ ካልእ ብስም ርእሱ እንተመፀ ንዕኡ ክትቅበልዎ። ንጎይታ እንተዘይተቐቢልኩም ካልእ ኣማራፂ የለን። ሸይጣን ክትቅበሉ ኢኹም። ጸረ ክርስቶስ ክትቅበሉ ኢኹም። ክርስቶስ ዘይተቐበለ ጸረ ክርስቶስ እዩ ዝቕበል። ወይ ብክርስቶስ ወይ ኣንጻር ክርስቶስ። ሓደ እዩ ምረፅ፣ ሓደ እዩ ምረፅ። ንኣምላኽ ሰናይ ምዃኑ ንዑ ጣዕሙን ረኣዩ። እግዚኣብሔር ተመስገን ይኹን። ብዛዕባ ክርስቶስ ክትዛረቡ ትደልዩ እንተ ደኣ ኾንኩም፣ ደግነቱ ከተውርዩ እንተ ደኣ ኾንኩም፣ ጣዕምዎ። ጳውሎስ ጥዒምዎ እዩ። ኣነ ዝቐደማዮም ሓጥኣን፣ እቲ ኣብ ክርስቶስ ዘሎ ጸጋን ፍቕርን ብዘይልክዕ ኣባይ ዓዚዙሲ ምሕረት ረኺበ ኢሉ ኣብ ቀዳማይ ጢሞቴዎስ ምዕራፍ 1 ካብ 12 ክሳብ 17። ቀዳማይ ጢሞቴዎስ ምዕራፍ 1 ካብ 12 ክሳብ 17። ሰጓጉ ነይረ፣ ጸራፊ ነይረ። ነታ ማሕበር ኣምላኽ ከይፈለጥኩ ኣሳጒጉ እያ። ብዛዕባ ክርስቶስ ሓሳዊ ኢለ ኣንጻር እዛረብ ነይረ። ክርስቶስ ግና ረኺበዮ። ኣብ መንገዲ ደማስቆ ክኸይድ ከለኹ ጥዒመዮ፣ ምሕረቱ ብዝሕለይ። ስብሓት ንስሙ ይኹን። ጥዒምካዮ ዶ? ጥዒምክዮ ዶ? ገና ክንቅጽሎ ኢና። እቶም ዘይጠዓምዎ ብትምህርቲ፣ ብግብሪ፣ ብዓስቢ፣ ብፍርዲ፣ ብኽብሪ፣ ብኣገልግሎት እንታይ ከም ዝመስሉ ክንርኢ ኢና። እግዚኣብሔር ይባርኩም። በኣር ንጸሊ፣ ንሕሙማት ክጽልየ። ኣብ ሰማይን ኣብ ምድርን ሙሉእ ስልጣን ዘለካ፣ ኣብ ልዕሊ ኩሉ ዝሰልጠነ ስም የሱስ ክርስቶስ፣ ሓይሊ ኣጋንንቲ፣ ሓይሊ ጠንቆልቲ፣ ሓይሊ ሕማም፣ ሓይሊ መርገም ክሰብር ዝኽእል ክቡር ስም ኣለካ እሞ፣ ሕጂ ኣብ ኣሕዋተይ፣ ኣብቶም ዝኣምኑ ስምካ ኣብ ዝጽውዑ ሓይሊ ናይቲ ስም ብስም የሱስ የናግፎም። ብስም የሱስ ሓይሊ ሕማም ካብ ሓፍተይ ተበንቆስ። ሓይሊ መርገም ብስም የሱስ ካብ ሓወይ ተሰበር። ካብ ኣደይ፣ ካብ ኣቦይ በየሱስ ክርስቶስ ስም ተነቐል። ሳግላ ከም ዝብንቆስ ብስም የሱስ ተበንቂስካ ኺድ። ኣርዑት ከም ዝስበር ብስም የሱስ ካብ እንግድዓኦም ተሰበር። ክዳን ከም ዝቕንጠጥ፣ ዓለባ ነፀላ ከም ዝቕንጠጥ በየሱስ ስም ኣጎልቢብካዮም ዘለኻ ፍርሃት፣ ሓይሊ ሕማም፣ ሓይሊ መርገም በየሱስ ስም ተቐንጠጥ። ብሽም የሱስ ሕወይ፣ ብስም የሱስ ይቀንጠጥ። ኣእዳውኩም ኣብ ዘንበርኩሞ ሓዊ እግዚኣብሔር ሓሊፋ ተንጽህኩም። ስም የሱስ ክርስቶስ ልዕሊ ኩሉ እዩ። ብስልጣን ወዲ ኣምላኽ ኪደ እቲ ሕማም፣ ኪደ እታ መርገም፣ ኪደ እታ ቃንዛ፣ ኪድ ኣብ ኩሉ ኣካላት፣ ኣብ ዓጽሚ፣ ኣብ ስጋ፣ ኣብ ከብዲ፣ ኣብ ኣካላት፣ ኣብ ጅማውቲ፣ ኣብ ማህፀን፣ ኣብ ኩሉ ኣካላት ብስም የሱስ ሓራ ውፃእ፣ ሓራ ውፅእ። ዝወድሓንኩም እግዚኣብሔር ይባርኩም። ኣሜን።